ቅዱስ ሚካኤል ዘወርሃ ሰኔ ቃልየ አጽም እግዚኦ ወለቡ ጽራህየ ገብረ ማርያም ሊተ ባርከኒ ይርከበኒ ሙስና በመንፈቀ ሌሊት አቀርብ አኮኑ ቅኔ ቤተ ያሬድ ዜና ገብረ ማርያም ሊተ ባርከኒ ይርከበኒ ሙስና በመንፈቀ ሌሊት አቀርብ አኮኑ ዜና ቤተ ያሬድ ቅኔ ቤተ ያሬድ ዜና እምነ ኩሉ ጥዑሙ እምነ ኩሉ ፍተው ህብስት ስበህ የችሩ ምስለ ፍቅር ጽያው እምነ ኩሉ ጥዑሙ ወእምነ ኩሉ ፍተው ህብስት ስበህ የችሩ ምስለ ፍቅር ጽያው ልበ ሊቃውንት ሕፃን ህሩየ ፌማ ተዋናይ ምስለ መላእክት በኢዮር ወራማ ልበ ሊቃውንት ሕፃን ህሩየ ፌማ ተዋናይ ምስለ መላእክት በኢዮር ወራማ አምላክየ እገይስ ሀቤከ ጸማት ነፍስየ ለከ ሚካኤል ርግብ እምነ ኢዮር ምዕራፉ ሊቃውንተ አፈህርተ ቤቱ የሐቅፍ በክንፉ ወከመ ብንተ አይን ርእይ ውስተ ጽርሁ ወጽንፉ ሚካኤል ርግብ እምነ ኢዮር ምዕራፉ ሊቃውንተ አፈህርተ ቤቱ የሐቅፍ በክንፉ ወከመ ብንተ አይን ርእይ ውስተ ጽርሁ ወጽንፉ ሚካኤል ሰውእ ካሂነ ኢከዊን መናኔ ተወከ በብሂልኦ አመሃየ ቅኔ መንገለ ሰማይ ተረግን መላሃቲ ኩነኔ ተወከ በብሂልኦ አመሃየ ቅኔ እግዚኦ ኒ በዙ ለይሳቅዩኒ ብዙሃን ቆሙ ላለየ ኦ አንቱሙ መቃብር ወሞት ሰረቅታ አብየል ልሩይ ገጸ ዚአክሙ ይጡ እምነ ባሕረ ሰናይ ባሕቱሰ ግሱ መንገለ አሃዱ ባይል በአለተ ሃጉለንዋ ኦ አንቱሙ መቃብር ወሞት ሰረቅተ አብየል ሊሉ ገጸ ዚአክሙ ይጡ እምነ ባሕረ ሰናይ ባሕቱሰ ግሱ መንገለ አሃዱ ባይል በአለተ ሃጉለንዋ እግዚአ ሰላም ወፍቅር ይብየሎ ለጴጥሮስ እግዚአ ሰላም ወፍቅር ይብየሎ በቃል ለጴጥሮስ ላሊበላ አንተ ኮኮ ሃይማኖት ወተድላ እመልእልቴከ ኮከ ቤተ ክርስቲያን ታነጽ ወይታጎል በተኩላ እግዚአ ሰላም ወፍቅር ይብየሎ በቃል ለጴጥሮስ ላሊበላ አንተ ኮኮ ሃይማኖት ወተድላ መልእልቴከ ኮከ ቤተ ክርስቲያን ታነጽ ወይታጎል በተኩላ መልአከ ምህረት ሐረየ ዘካርያስሃ ካህነ ኢሳይያስሃ ካህነ ወሊቀ አበው ክልኤተ ለገብረ ማርያም ንጉሥ ይትማሰሉ ወክሱተ ጊዜ ይሄሉ ቅድመ እንከርሰ እሞሙ ቤተ ብእሲተ አቂብ ስርዓተ መልአከ ምህረት ሐረየ ዘካርያስሃ ካህነ ዘካርያስሃ ካህነ ኢሳይያስሃ ካህነ ወሊቀ አበው ክልኤተ ገብረ ማርያም ንጉሥ ለገብረ ማርያም ንጉሥ ይትማሰሉ ወክሱተ ጊዜ ይሄሉ ቅድመ እንከርሰ እሞሙ ቤተ ብእሲተ አቂብ ስርዓተ እግዚአብሔር ነግሠ ስብሐቲሁ ለብሰ እግዚአብሔር ኃይሎ ወቀነተ ንጉሠ እስራኤል እግዚአ ኩሉ በኃይለ ኩሉ ሰማይ ወበኃይለ መሬት ወባሕር ደምሰሶሙ ወአማሰኖሙ እምገጸ ለምድር ደምሰሶሙ ወአማሰኖሙ እምገጸ ለምድር ወለሃራ ኑፋቄ ወካይድ መላእክተ ጽልመት ወጻይር
ዘእንበለ ጸብ ይንብሩ በሰላም ወፍቅር አፎሙያ ወባሕራን አይጉር ንጉሠ እስራኤል እግዚአ ኩሉ በኃይለ ኩሉ ሰማይ ወበኃይለ መሬት ወባሕር ደምሰሶሙ ወአማሰኖም እምገጸ ለምድር ለሃራኑ ፋቄ ወካይደ መላእክት ጽልመት ወጻይር ዘእንበለ ጸብ ይንብሩ በሰላም ወፍቅር አፎሙያ ወባሕራን አይጉር ወባሕራን አግዋር መንክር ወተአምር መንክር ወተአምር ኮነ ለነ በኃይለ ሚካኤል ጸባኢ ለዓለም አምጣነ ተቀትለ ጠፊኦ ጠፋኢ ለዓለም አምጣነ ተቀትለ ጠፊኦ ጠፋኢ ወአፎሙያ ቅድስት ዘድቀታ ጸራቱ ርየኢ ወብፁዕ ባሕራን ዘድቀተ ጸሩ ይርየኢ ወአፎሙያ ብፅዕቲ ዘድቀታ ጸራቱ ርየኢ ወባሕራን ለዝንቱ ግብር ተጋባኢ ይጽሕፎ ለዘወ ሰማኢ መንክር ወተአምር ተአምር ወመንክር መንክር ወተአምር ኮነ ለነ በሃበ ሚካኤል ጸባኢ ለዓለም አምጣነ ተቀትለ ጠፊኦ ጠፋኢ ወአፎሙያ ብፅዕቲ ዘድቀታ ጸራቱ ርየኢ ወባሕራን ለዝንቱ መንክር ተጋባኢ ይጽሕፎ ለዘወ ሰማኢ ፍትሐ ቢተ እግዚኦ ወተበቀል በቀልየ ፍህርቱ ለባሕራን ሕይወተ ሄኖክ ትቤሎ ለባሕራን ብእስየ ሰላም ወፍቅር እንዘኬት ምህል በስመ ሚካኤል ኩር መታፈቅረን እምልብከ አርኤን ፍቅረ እንቲአከ በጽሑፍ ጦማር አርኤን ፍቅረ እንቲአከ በጽሑፍ ጦማር ለሰብአ ልቡና ወአእምሮ እስመ ፍቅር ጽንዕት እስከ ሞት ወመቃብር ፍቅር እስከ መቃብር ፍህርቱ ለባሕራን ሕይወተ ሄኖክ ትቤሎ ለባሕራን ብእስየ ሰላም ወፍቅር እንዘኬት አነብብ እንዘኬት ምህል በስመ ሚካኤል ክቡር መታፈቅረን እምልብከ አርኤን ፍቅረ እንቲአከ በጽሑፍ ጦማር ለሰብአ ልቡና ወአእምሮ እስመ ፍቅር ጽንዕት እስከ ሞት ወመቃብር ባሕራንሂ ወመርአቱ ባሕራንሂ ወፍህርቱ ሕይወተ እዝራ ማእመር ተመርአው ተማዕረ በተዋሕዶ በማሕበር ወቃለ መሐላ ፈጸሙ በጦማሮሙ ስሙር እስመ መሃሮሙ ሚካኤል ካህነ ሰላም ካህነ ፍቅር ካህነ ሰላም ወምስጢር ባሕራንሂ ወፍህርቱ ሕይወተ እዝራ ማእመር ተመርአው ተመርእዎ በተዋሕዶ ወበማሕበር ወእግዚአ ወቃለ መሐላ ፈጸሙ በጦማሮሙ ስሙር እስመ መሃሮሙ ሚካኤል አበንሳ አበ ተሳሂሎ ወእግዚአ ሰላም ወምስጢር እግዚአ ሰላም ወምስጢር እግዚአብሔር ባእል አበ እንቲአሃ እግዚአብሔር ባእል አበ እንቲአሃ ለሕይወተ እዝራ ወሄኖክ ወመልከ ጼዴቅ አይዋም ጊዜ ሰዓተ ሞቱ መሪር ወጊዜ ኩነኔ መድምም በብዛ ኃይሉ በብዛ ምሮቱ ወርኅራኄው ሰጠጠ መጽሐፈ ዕዳሁ ለባሕራን አዳም ሰጠጠ መጽሐፈ ዕዳሁ ለባሕራን አዳም ድኅረ አማሰነ ወአንሃለ ምክረተ መካሄድ የልሆር ብእስየ ብዙኅ መርገም ሰጠጠ መጽሐፈ ዕዳሁ ለባሕራን አዳም እግዚአብሔር ባእል አበ እንቲአሃ ለሕይወተ እዝራ ወሄኖክ ወመልከ ጼዴቅ አይዋም ጊዜ ሰዓተ ሞት መሪር ወጊዜ ኩነኔ መድምም በብዛ ምሕረቱ ወርኅራኄው ሰጠጠ መጽሐፈ ዕዳሁ ለባሕራን አዳም ድኅረ አማሰነ ወአንሃለ ምክረተ መካሄድ የልሆር ብእስየ ብዙኅ መርገም ሊቃውንቲሁ መባርቅት እሙራነ ኩሉ ዓለም አንጐድጐዱ አንገድጐዱ አንጐድጐዱ አንጐድጕዱ እስከ ምድር ወአርያም እስመ እምጌልጌላ ይዘንም ስብሐተ መላእክት ዝናም ይኩን ለምህረት ወይኩን ለሰላም ይኩን ለምህረት ወይኩን ለሰላም ሊቃውንቲሁ መባርቅት እሙራነ ኩሉ ዓለም አንጐድጐዱ አንገድጕዱ እስከ ምድር ወአርያም እስመ እምጌልጌላ ይዘንም ስብሐተ መላእክት ዝናም ይኩን ለምህረት ወይኩን ለሰላም
ይኩን ለምህረት ወይኩን ለሰላም ሚካኤል ይልቅ መጋቤ ብሉይ ሚካኤል ይልቅ መጋቤ ብሉይ በቃል ጸዋዕ ሊቃውንተ ምስጢር ወዜማ ወአስተጋባ ሕዝብ እስከ ነቢይር ወርአማ እስመ ሚካኤል ጸሐፌ ኩሉ ጸሐፈ ደረሰ መጽሐፈ ሕይወቱ ለባሕራን በልዴማ ደረሰ ሃተመ አይተመ ጸሐፈ ደረሰ መጽሐፈ ሕይወቱ ለባሕራን በልዴማ ወበስመ ባሕራን ተፈናው መጽሐፈ ሕይወቱ ተሰይመቶ ተጸዋዕት በስማ ሚካኤል ይህ መንግሥተ ኃይል ለመልአከ ድካም ወጻማ አሶረ እስከ ህልፈቱ እንዘ ይቀስፎ በበትረ ፌማ ለአፎምያ ወለት እንተፈድፈደ ግርም እንተ አፈድፈደት ግርማ ለአፎምያ ወለት እንተፈድፈደ ሰላማ እስመ ምርዒ እምፃ ወመርዒ ተቃወማ ሚካኤል ብእሲ ኃይል ለመልአከ ጻማ ወደ መልአከ ድካም ወጻማ አሶረ እስከ ህልፈቱ እንዘ ይቀስፎ በበትረ ፌማ ለአፎምያ ወለት እንተፈድፈደ ሰላማ እስመ ምርዒ እምፃ ወመርዒ ተቃወማ ሐጺር መወደስ ክልኤቱ ተርቢኖስ ወመልአከ ከዊን ብሁተ ለዘቆመ ገብረ ማርያም ኮኑ ወሰማይተም ክልኤቱ ተርቢኖስ ወመልአከ ከዊን ብሁተ ለዘቆመ ገብረ ማርያም ኮኑ ወሰማይተ ሃረስት ኪሩብ የዲትፌሱ ኬሁረ ማእረሮም ስብሐተ ሊቃን አኮኑ መሰምረ ሃረስት ኪሩብ ይትፌሱ ኬሁረ ማእረሮም ስብሐተ ሊቃን አኮኑ መሰምረ ሚካኤል ተሐምየ በዘኢሳይያስ አብ ሚካኤል ተሐምየ በዘኢሳይያስ አብ ሚካኤል እስመ ይሰየፎ ለባሕራን ንባብ ሚካኤል እስመ ይሰየፎ ለባሕራን ንባብ ሚካኤል ተሐምየ በዘኢሳይያስ አብ ሚካኤል እስመ ይሰየፎ ሚካኤል እስመ ይሰየፎ ለባሕራን ንባብ ለባሕራን ንባብ ትርጉም ሚካኤል ተሐምየ በዘኢሳይያስ አብ ሚካኤል እስመ ይሰየፎ ለባሕራን ንባብ ሚካኤል አብና ቅድሚ ሊቃውንቲ ኣብ ቅድሚ ኢሳይያስ ሊቃውንቲ ባቶም ተምና ኢሳይያስ ሊቃውንቲ ቅድሚ ተሐመየ ኣብ ቅድሚ ሊቃውንቲ ተሐመየ ኣብና ቅድሚ ኢሳይያስ ኣቦ ሊቃውንቲ ተሐመየ ንምንታይ ሚካኤል እስመ ይሰየፎ ለባሕራን ንባብ ነቲ ባሕራን ዝብል ንባብ ኣይሰየፎን ኣርባዕተ ዓይነት ንባባት ኣለዉ ወዳቂ ተገዳፊ ሰያፍ ተጣይ ስለዚ ባሕራን ንባቡ እንታይ እዩ ባሕራን ሰያፍ ዓይነት ንባብ ይበሃል ነገር ግን ሚካኤል ዝበሃል ካህን እንታይ ኢልዎ ባሕራን ኢልዋ ንብዎ ኣሎ እዚ ከዓ ስለዚ ሓምዮም ኣይተምሃረን ድዩ ኢሎሞ እዩ ሽምዑ ወርቁ ከዓ ሚካኤል ንባሕራን ኣድሕንዎ ፈነወ መልአኩ ኣድሃኖሙ ከም ዝበሎ እግዚኣብሔር ኣምላኽ መልአኩ ልኡኹ ኣድሕንዎ እዩ እሞ ኣይሰየፎን ካብ ሞት ናብ ህይወት ስለ ዝመለሶ ማለት እዩ ሃረስት ኪሩቤል ይትፌሱ ኬሁረ ማእረሮም ስብሐተ ሊቃን አኮኑ መሰምረ ሓረስቶት ኪሩቤል ብሓባር ይተሓጎሱ እምበር ብሓባር ይተሓጎሱ ማእረሮም ስብሐተ ሊቃን አኮኑ መሰምረ ናይ ሊቃውንቲ ናይ ሊቃውንቲ ምስጋና ኣዝመራ ጸቡቕሎም እዩ እሞ ይተሓጎሱ ይባል ሽምዑና ወርቁ ሽምዑ ሓረስቶት ኣዝመሮኦም ጽቡቕ ክኸውን ከሎ እግዚአብሔር ኣምላኽ ይሰብህዎ ማለት እዩ የመስግንዎ ማለት እዩ ምክንያቱ እግዚአብሔር በረከት ስለ ዝሃቦም እግዚአብሔር ኣይምኖም እግዚአብሔር ኣምላኽ ኣይምኖም ዘርእዎ ዘርኢ ኣዝመራ ክጽቡቕ ከሎ ይሕጎሱ ማለት እዩ ሕጎስ ምድሪ ትሕጎስ እንስሳ ይሕጎስ ቆልዑ ቤተሰብ ኩሉ ይሕጎሱ ማለት እዩ ወርቁ ከዓ ኣብ ምስጋና ግዜ ናይ ቅዱስ ያሬድ ዝደረሶ ሓባር ካብ ምድሪ ናብ ሰማይ ክዓርግ ከሎ ሰማያዊ ምድራውያን መላእክቲ ብምድራውያን መላእክቲ ክወርድ ክዓርግ ከሎ ዝምስጋና መላእክቲ ክወፅሕ ከሎ መላእክቲ ከዓ ምስኦም ኮይኖም ሓይሮም የመስግኑ ቅዱስ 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 ናብ 24 ዘመስግኑ እዚኦም ከዓ ይሕጎሱ ምስጋና ንእግዚአብሔር ስለ ዝበፅሕ ማለት እዩ ሰኣሉ ለና ኣስተምር ለና ከም ዝተባሃለ ማለት እዩ
هاشم كليتو ترينوس وملعك كوين بهوتا لزقوم جبر مريم كون وسمعت زخات ترجم انتايو كلتا ناي سلطن زخانه ملعكن يورجسن كلتي يوم نزل أمهلت نزقوم جبر مريم مسكر كوينهم ما أبونا جبر مريم بتعم تجو هلك أيوم تجو قاموس يوم بتعمي جوز إجزاء زجلجلو بيتكسم حادر أم زمسجون اليوم سلزين نوعهم انتهي بيتكريستيان سالو دبرة صحيح زبها اليوم زجلجلو قدوس ميكائيل قدوس جورجيس بيتكريستيان الله المعمم مالتي سلز سرعة يمسكر الله سلزي يخوان زمسكر بعلوتي استسرح يمسكر الله مالت سلزي تهوت بعلو قدوسان ملائكة قدوس جورجيس يمسكر الله مالتي خام مسكر الناس بعلم يمسكر هو مالتي مودس نوع إجزاء بقيل أبي أنتي أهله هو تأزرا وهنا كمان كتسيرك أيوام جزء ساعات موت مرة وجزء يكونني مدم بزهمرته ورهراهيو ستأتمت أفر بايران عدا ناي ملكت يديك إن هنا كن إزران هو تأبوز خوانا إجزاء هفتم نتي أفتي حماق أفتي موت جزين أفتي حماق جزين أفتي حماق زمن ببزحو بهفتو برحرحيو ببزحات نتناي باهران أدام عدا قريدو نيتي زمكح زنبرة ناي مرقم ناي بزح مرقم سب على هفتي بيلو هرة سيطان ساتنايل نوعو مسات فوق نا أدام عدا دمسسو نا أدام بحران هذا تاريخ أني أيو ويتانا كابدين قل ماريان توليدو نا أدام وستة مصافة إداهم لأدام والهوان ورسيهم أقازيانا زبيل ماتيو ده سمارك سلازي إذي ويتانا نا أدام حاتيات نيوان حاتيات دمسسو وإيو مالتي زي دمسسو هوتي بنا زبال أسجاي وسيتين رمي بوي هوت سلعة منزوله مالتي سجاون دومون هنا ما هوت غيرنا ما تتمسافة إدازي أدام جبرو لديابلوس هوان أماتو لديابلوس تبايل الصحافة دبدا بقريد هو مالتي أغلط هو مالتي أبكران يخسق كلنا أما إردانوس ختم كله أطفئ ولا دمس ولا ما عداد الدب مالتي وزي شمع تهون وركو خعاناي بهران عداد الدب زنوره بخموت أمارموت تشكم النخدة مالتي أمارموت تشكم النخدة ملأ كل أخو أفيلونا هو سلاز غيره إجزاء أدم خمسة حنا ني بهران وخمسة حنا نتسأل أي تمكح مالت ديابلوس بيلوهر مالت تي ني بهران قتل زلال على هفتي نوعو نايت مخرو أفريسو ني بهران أدحنو وإيمو مصحف إدار ستة مصحف إدار زودي حد هفت عمد خام بيشوم عندي نحد سيء عدتها لي ويعدي له مالتيو إجزاء حرام إجزاء قدس مالتيو كالي إيش ميكائيل من قصة لما الأكد كان وصل ميكائيل خاء نحيلي ملأك زخونة ميكائيل خاء نتيجة كم ما زخونة ناي دخام ناي سعر الملأك كسر علوتو أصره ببتري نواقع بناي منفس قدس بتر نواقع سعر ملكو أصره لأفوميا ولا تنتفرفر سلام زلف سلام أزبز حزخونة أفوميا نأفوميا حد جزي عمصا حد جزي هاي قوامة يومو ميكائيل أصره يبيون شمعو نحنا أصبت غني تمنجستي كلنيا فتحي زلوا منجست تهالي حق تهاليو نتحنا غزفت سماي أصره مالتي أصره قرفات يقرفوا مالتي قصع قديتها أيوه قصع مالتي سرعات فيت السجاو فيت منفذاهم زلماتي بزي حق من الركع قصعن خحسا هوها مستقصعن قدنيو مالتي هم غير أيسروا مالتي بتريد كان يسزعمص مالتي نوركو كعا قدوس ميكائيل ني أفوميا كعمص أزمص مالت كسحتا صوم أيتصومي صلاة أيتصلي سبعة أتوب نصهنا منا يتبلي سيل خنبري كتنبري اللي خنيولو كسحة هذا المنافق ديابلوس أكوي سلمات سلام سلم زخانة سرح سلم ملكو سلم
ንዕኡ ቅዱስ ሚካኤል ስለ ዝኣሰሮ ማለት እዩ ካብኡ ስለ ዘርሐና ማለት እዩ ጽቡቕ ፍህርቱ ለባህራን ህይወተ ሄኖክ ትቤሎ ለባህራን ሊእሴ ሰላም ወፍቅር እንዘኬት ምህል በስመ ሚካኤል ክቡር መታፈቅረን እምልብክ አርኤም ፍቅረ እንቲያከ በጽሁፍ ጦማር ለሰብአ ልቡናው አይምረ እስመ ፍቅር እስከ ሞት ወመቃብር እንታይ ዝብል እዚ ከዓ ናይ ሄኖክ ህይወት ዝኾነት ናይ ባህራን ሕጮ ማለት እዩ ናይ ባህራን ሕጮኛ ሕጮ እንታይ ትብሎ ንባህራን ናይ ሰላምን ፍቅርን ዝኾነ ሰብኣይ ባህራን እንታይ ትብሎ ብናይ ሚካኤል ሽም ዝተኸበረ ዝኾነ ሚካኤል ብናይ ሚካኤል ሽምና መሓልኻ ካብ ልብኻ ትፈትዎን እንተኮይንኻ አርኤን ፍቅረ እንታይ በጽሁፍ ፍቅርኻ ናይትኻ ፍቅሪ ብጽሑፍ ደብዳቤ አርኤን ምክንያቱ ልብና አእምሮን ዘለዎ ሰብ ፍቅሪ ክሳብ ሞትን ክሳብ መቃብርን እያሞ ትብሎ ማለት እዩ እዚ ንሽምዑ እንታይ እዩ ሕጮ ዝነበረ ንሕፃይ ዝነበረ ማለት እዩ ፍቅሪ ንሓዳር ዝኾን ካብ አዳም ሄኖን ጀሚሩ ወዲ ንጓል አንስተይቲ እንታይ ስጦታ ውህብቶ ይሁ ማለት እዩ ዝነበረ እዩ ስለዚ አዳም ጉን ሄዋን መላእክት ዝሃብዎ ወርቂ ከም ዝሃባ ሊቃውንቲ ይሕብሩ ስለዚ ደቂ አንስትዮ እንታይ ኢለ ብጽሑፍ ብስጦታ ስለ ዝኾነ ስለ ዝፈትዎን እንተኮይንኻ አስተውዓሎ ስለ ዝኾነ ደቂ አንስትዮ ኩሉ ነገር ብጥበብ ስለ ዝኸይዳ ማለት እዩ ንትወዲ እንታይ ብሎ ትፈትዎ እንተኮይንኻ ብደብዳቤ ጽሑፍ ለኸለይ ትብሎ ሓደ ማለት እዩ ብደብዳቤ ጽሒፍኻ አርኤኒ ስም ሚካኤል ናምሓልኻ ተኣምን ተኾንኻ ናይ ቅዱስ ሚካኤል ሽም ናምሓልኻ ፍቅርኻ አርኤኒ ምክንያቱ ፍቅሪ ክሳብ ሞት ክሳብ መቃብር እዩ ማለት እዩ ሓደ ታይሽማ ሓደ አርቲስት ፍቅር እስከ መቃብር ዝብል ጽሒፉ ኣሎ ማለት እዩ እዚ ከዓ ግን ናይ መጽሐፍ ቅዱሳዊ እስመ ፍቅር ጽንዕት ይብል ማለት እስመ ፍቅር ከመሞት ድርክት ይብል ከመሞት በቃ ጽንዕት እያ ዝብል ስለዚ ምክንያቱ ሓቂ ክሳብ ዕለተ ሞት ሓደ ወዲ ምስ ሓንቲ ሰበይቲ ምስ ሓደ ወዲ ዕለት ዝፈልየና እንታይ እዩ መቃብርን ሞት ትክክለኛ አካይዳቶ ኮይኑ ማለት እዩ ስለዚ እዚ ስለ ዝኾነ አርኤኒ ብናም ቅዱስ ሚካኤል ሽምና መሓልኻ ፍቅርኻ አርኤኒ ሓቂኻ እንተኮይኑ ትብለላ ማለት እዩ እዚ ሽምዑ ማለት እዩ ወርቁ ከዓ እንታይ እዩ ባህራን ህይወት ስለ ዝገበረ ናብ ህይወት ስለ ዝተመሰ ምስ ህይወት ስለ ዝተዓረቐ ናብ ሞት ናብ መቃብር ክኸይድ ዝነበረ እግዚአብሔር ወይዓቅበከ እምእቅፍት ከም ዝበለ ማለት እዩ እምእቅፍት ማለት ካብቲ ዕንቅፋት እግዚአብሔር ከም ዝሕልወካ ዝበለ ማለት እዩ ሃፍኖተከ ለእግዚአብሔር መንገድኻ ንእግዚአብሔር ሃብ ከም ዝበለ ማለት እዩ ስለዚ ንሱ ህይወት ስለ ዝመለሰ ምስ ህይወት ዓሪቆ ኣሎ ማለት እዩ ናብ ህይወት ስለ ዝተመለሰ እዩ ብስመ ሚካኤል ስም ሚካኤል ከዓ አማለዱ ስለ ዘተዓረቀ እዩ ብታ ጦማር መገዲያ ስለዚ ሕብሪ መገዲ ይባሃል ባህራኒ ወፍርቱ ህይወት ሄኖክ ማይመር ተመርአው በተዋይዱ ማይበር ህይወትን ተሕጮኛ ናይ ሄኖክ ፈላጥ ከዓ ማለት እዩ እንታይ ተመርዐው ብማሕበር ብፍቅርን ብመሓድነት ተማዕረው ቃለ መሃላኻ ፈጾም ብጦማር ብትደብዳቤ ቃለ መሃላ ፈጾም ምክንያቱ ሚካኤል ናይ ምሕረትን ናይ ምስጢርን ካህን ዝኾነ ሚካኤል ንሱ አምህርዎም እዩሞ እንታይ ኮኑ ተዋሃዱ ይብል ማለት እዩ ተመርዐው ቃለ መሃላ ፈጾም ሽምዑ እንታዩ ብካህን ምኽሪ ብአበንሳ እዩ በቃ በአበንሳ ግዲ አበንሳ ሓደ ክርስቲያን ተኾይኑ ማዕተብ ጥራሕ ምሽከም አበንስ ክልል ብዘይ አበንስ ክርስትና ህይወት የውልን ኣብ ማቴዎስ ወንጌል ምዕራፍ 8 ቁጥር 4 ኣሎ ማለት እዩ አፍትን ርእሰከ ለካህን ኢሉ ጎይታ በዓሉ እዩ ተናገርዋ ንካህን ርእስኻ ንካህን አርኢ ይልዎ ስለዚ ህልየና ግድንይና ብኡ ብካህን ምኽሪ ተመሪዖም ሓዳር ገብሩ ኣሕዋት ኣለው ማለት እዩ መንእሰያት ኣሕዋት ኣለውና ማለት እዩ ስኻ ናይ ሕጊ ስርዓቱ ፍጻመ ንኽፍጸም እዩ ወርቁ ከዓ ምስ ህይወት ስለ ዝነበረ ናብ ህይወት ስለ ዝተመለሰ ማለት እዩ ዋዜማ ንጉሥ እስራኤል እግዚአ ኩሉ በኃይለ ኩሉ ሰማይ ወበኃይለ መሬት ወባይድ ደምሰሶም ወአማሰኖም እንገጸለ ምድር እወ ናይ እስራኤል ንጉሥ ናይ ሁሉ ጎይታ ናይ እስራኤል ንጉሥ በኃይለ ሰማይን በኃይለ ምድርን በባሕርን ንቶም ናይ ጽልመት
ናይ ጽልመትን ናይ ጻዕርን መላእክት ናይ ክሕለት ንፋቅየ መላእክቲ ሓለቃታት ዝኾኑ ካብ ገጸ ምድር አጥፍእዎም ይብል ናይ ንጉስ ኔታንያሁ ማለት እዩ ኔታንያሁ ማለት እዩ ናይ እስራኤል ንጉስ ንስ እግዚአብሔር መስልና ንሶም አጥፍእዎም ካብ ገጸ ለምድር ንቶም ንኤራን ማለት እዩ እዚ ሽምዖ እስራኤል ንቶም ናይ ኤራን አሸበርቲ ዝነበሩ አሸበርቲ ዝርግፉ ስለዘጥፍኦም ማለት እዩ ቶም አሸበርቲ ስለዝኾኑ ማለት እዩ ሰላም ንኽነብር ህዝቢ ማለት እዩ ወርቁ ከዓ እንታይ እዩ ንሱ ብሚሳኤል በሓደ ብአውሮፕላን እዩ ወርቁ ከዓ ጎይታ እግዚአብሔር ንመላእክተ ጽልመት አጥፍእዎ ማለት ካብ ድንግል ማርያም ተወልድና አዳም ምንቀኛ ዝነበሩ ናይ ደቂ አዳም ተጻረርቱ ዝነበሩ መቃብር ሞት መላእክተ ጽልመት ንዚኦም ሰባብሩ ንዚኦም ደምስስዎ ንዓና አድሕንና ማለት እዩ ወቀራንዮ ተሰቅለ መድኃኒት መስቀል ከም ዝበለሉ ይቁ ማለት እዩ እሺ እግዚአ ሰላም ዋዜማ መንክር ወተአምር ኮነ ለነ በሃበ ሚካኤል ጸባኢ ለዓለም አምጣነ ተከጠፍ የጠፋይ ድንቅን ተአምርን ኮይንና ብናይ ሚካኤል ኃይሊ ብናይ ሚካኤል አሸናፊ ድንቅን መንክር ድግርምን ኮይንና ማለት እዩ ንምንታይ ንዓለም አምጣነ አጥፉ ጠፋይ ጠፍዩ ዘጥፊ ንዘለዓለም ተቀትሉ እዩሞ መካ ድንቅ ኮይንና ተአምር መንክር ኮይንና ወአፎም ዘድቀተ ጸራት ርኢ አፎም ከዓ ናይ ጸራታ ውድቀት ስትርኢ ብጽይት እያ ዘትርኢ ብጽይት እያ ወአፎም ብጽድቀታ ጸራት ርእይዎ ወአፎም ብጽይት አፎም ከዓ ናይ ድቀታ ናይ ውድቀታ ጸላኢ ናይ ጸላኢ ውድቀታ ትርኢ እያ ዝትርኢ እያ ማለት እዩ ዘይ ወባህራን 30 ይባሃል እዚ ክልኤሆም ከም ዝበሎ ማለት እዩ ወባህራን ለዝንት መንክር ተጋባኢ ይጽሕፉ ለዘወሰማይቲ ባህራን ከዓ ንዚ ድንቅ እዚ ዝተጋብአ ዝኾነ ኢንፎርሜሽን ማለት እዩ ንሰማዒ ይጽሕፈሎ ማለት እዩ እሺ ኦ አንቱም መቃብር ወሞት ሰረቅተ አብ የሉሊ ገጸ ዚአክሙ ምጥምነ ባህራን ሰናይ እዚ ከዓ አቱም መቃብርን ሞትን ናይ አብየል ሰረቅቲ ፍሉይ ዝኾነ አብየል ናይ አብየል ሰረቅቲ መቃብር ሞቱን ካብቲ ባህራን ጽቡቕ ዝኾነ ባህራን ካብቲ ባህራን ገጽኹም ምለሱ ኳርአስ ነገር ግን ናይቲ ሃብቲ ዘለዎ በዓላ ሃብቲ ሓጢያት ዘለዎ ሃብታም ስባይ ናብኡ ክዱ ማለት እዩ ምክንያቱ ባህራን ድኻ ስለ ዝኾነ እንታይ ትሰርቁሉ ንባህራን ንምስኪን ዳእታይ ትወልዕሉ እንታይ ክወልዕሉ ካብኡ ዘይኮነ እቲ ዘለዎ ስረቁ ይብል ማለት እዩ ንሽምዑኹም ያጋጥም እዩ ማለት እዩ ዝወርቁ ከዓ ባህራን የዋህ እዩ ተኣዛዚ እዩ በዓል ጸጋ ግን እሱ ያቅታሊ እኩይ ናብኡ ክዱ ማለት መቃብር ሞት ስለዚ ባህራን ድሕኑ ታፍቲ በዓል ጸጋኻ ሞይቱ ማለት እዩ እዚ አይበዮም ለቱታና አይበዮም ለተዋጽኦም በረከት ለሩዋን ፈኖም ራቆም ለቡላን ዘ ራቆም ናሞት ዝወሰረኻን ተማፍታት ማለት እዩ ኩሉ ዘፈቀደ ገብረ እግዚአብሔር ወዝፈቀድና እግዚአብሔር ፍቃድ ስለዝኾነ ንሱ ድሕኑ ማለት ናይ እግዚአብሔር ኃይል እሺ ጠቢባን ያህል ምድር ሊቃውንተ እግዚእ መንግስት ፈነው ወመንገለ ሰማይ አየር ሰዓት ወተቃውሞቶ እክለ መስየማ ፈራሃ ሚካኤል ቦት ዘማነትካ ናይ ጎይታ መንግስቲ ሊቃውንት ዝኾነ ጠበብት ፈላስፋታት ኒት ምስጋና አየር ናብ ሰማይ ለአኽዎ ማለት ጠፈ ማለት መንኮራኩር ዝተባለ ምስጋና ናብ ሰማይ ለአኽዎ ትመስየማ ዝተባለ ጸላኢ ናይ ሚካኤል ዝፈርሖ ቤልሆር መስየማ ሰይጣን እሱ ከዓ ምቅዋም አይኸኣለን ስለዚ ናብ ሰማይ ኸይዱ ማለት እዩ ፈላስፋታት ምሁራን መስፈላለየ ዓለም አቀፍ ቻይና ሩስያ አሜሪካ እዚኦም ሊቃውንቲ ናይ ዓለማዊ ናይ ስጋ ጥበበኛታት ይውንጭፉ ማለት እዩ ጠፈር ይውንጭፉ ማለት እዩ መንኮራኩር ዝፈላለዩ ሳይንስ ተደግፎም ይልኡኹ ማለት እዩ በጽሕ ይመጽእ ማለት እዩ ጥበበኛታት ናይ ምድሪ እዚ ከዓ ሊቃውንቲ ከዓ ምስጋና ማለት እዩ ምስጋና ብጥበብ ተማሂሮም ጽዑሮም ደይኹም ዝማሩ ናብ ሰማይ ብልዎ ማለት ጠጠው ኢሎም አንቃይድዎ ብፍቅሪ ብንጽህና እንተኾይን ናብ ሰማይ ያርግ ማለት ቅዱስ ሚካኤል ቅዱስ ገብርኤል ከዓ አይሩግ ጸሎተና ከም ጸሎታቱም ይቅበሉሎም ማለት ናብ እግዚአብሔር ያርግ ማለት እግዚአብሔር ይስማዕ ማለት እዩ
ሚካኤል ሰውእ ካህነ ይከውን መናኒ ተወከት በብሂልኦሆ ኣብ ሃየቅኒ መልእክተ ሰማይ ትርቅ ንብልሃት ኩነኒ ሚካኤል ንዓቂ ዘይኮንካ ሚካኤል ካህን ነቲ ውህብተይ ቅንየ እሺ ኢልካ ተቐበሎ ናብ ሰብ ብዘይ ሓደ ኩነኔ ብዘይ ሓደ እንቅፋት ብዘይ ሓደ ፍርዲ ናብ ሰማይ ንኽኣርግ እሺ ኢልካ ተቐበሎ በብሂልኦሆ ዝብል ኣሎ ስለዚ እንታይ በብሂልኦሆ ማለት እሺ ኢልካ ተቐበለኒ ማለት እዩ በብሂልኦሆ ኣስማዓኒ ቃለ ዝብል ይብል ማለት እዩ ስለዚ እሺ ብምባል ምስጋና ንሽምዑ እንታይ እዩ ምስጋና እንትኸውን ኣብ መሃቶ ኮይኑ ማለት እዩ ነባ ጥዋፍ ዝኾነ እሺ ኢልካ ተቐበልኒ ፀሎታ ግበረለይ ኢልካ ናቦ ነቐሽ ማለት እዩ ይወሃብ ማለት እዩ ስእለት ዝኾነ ይኹን ስእለት ሽምኻ እግዚኣብሔር ይህወይ ነገር ግን እቲ ካህን ከዓ ክርስትናኻ ሽምኻ ፀውዑ ይቐበለልካ እሺ ተቐበልኒ ኣቦይ እዚ ኣምፅኦ ኣለኹ ብቃዕመይ ይበሃል ማለት እዩ እግዚኣብሔር ንኽቐበለ ፀሎት ግበረለይ ይበሃል ወርቁ ከዓ ቅንየ ስለ ዝገበርኩ እታ ቅንየ ተቐበለለ ሚካኤል ናይ ሚካኤል በዓል ስለ ዝነበረ ኣብ ማህሌት ናይ ቅዱስ ሚካኤል ስለ ዝኾነ ተቐበለለ ሚካኤል መልኣክ ካህን ተቐበለለይ እዚኣ ከይትንዕቐኒ ሓጢአተኛ ኢልካ ዘይነዓኻይን እሽቶ እየ ኢልካ ዘይነዓኻ ኮልታፍ ኣንደበት ኢልካ ዘይነዓኻ እዚኣ ተቐበለለይ ኣማልደለይ ምስ እግዚኣብሔር ኣተዓርቐኒ ከም ሓደ ውህብተይ ትኹን ኢለ ንቅዱስ ሚካኤል ሰቐኒ ኩሉ ማለት እዩ ዝሃኽዎ ስእለት እያ ማለት እዩ ሚካኤል ርግእ እምነ ኢዮር ምዕራፍ ሊቃውንት ኣብ ፍርተ ቤት ይሓቅፍ በክንዎ ከመ ብምንታይ ዓይን ርኢ በውስተ ፅርሑ ወፅንፉ ሚካኤል ርግብ ኣብቲ ምዕራፉን ኣብቲ ኢዮር ምዕራፉ ወይ ከዓ ካብ ኢዮር ምዕራፉ እንታይ ይገብር ማለት እዩ ናይ ገዝኡ ፍሕርቲ ማለት ጫጩት ወይ ከዓ ናይ ርግብታት ህፃውንቲ ማለት ኣፈርቲ ማለት እዩ እጎላት ሊቃውንቲ ንዓቱ ብክንፉ ይሓቅፍ እዩ ከመ ምንታይ ይርኢ በውስተ ፅርሑ ወፅንፉ ኣብቲ ከባቢኡ ከዓ ከም ዓይኒ ብሌን ይርኢ ማለት እዩ ማለት ሚካኤል ርግብታት እንታይ እዮም ኣወዳት ይኹኑ ክሓቅፉ ይኽእሉ እዮም ማለት እዩ እቶም ኣወዳት ኣንቋቁሖ ኣይወፅን ነገር ግን ክሓቅፉ ይኽእሉ እዮም ማለት እዩ ንህፃውንቲ ክሓቅፉ ይኽእሉ እዮም ብማለት እዩ እምበር ርግብ ወዲ ተኮይኑ እንቋቁሖ ኣይወፅን ማለት ነገር ግን እቶም ካልኦት ከምተን ኣንስቲ ንሳቶም እውን ኣብኡ ክህሉ ይኽእል እዮም ስለዚ ይሓቅፉ ማለት እዩ ወይ ከዓ ሚካኤል ሊቃውንቲ ናይ ነቢያት ናይ ሃዋርያት እንታይ እዩ ኣገልጋሊ እዩ ተቐባሊ እዩ ረዳኢ እዩ እኒ ዳንኤል ነቢይ ንህዝቅያስ ንሙሴ ንኢያሱ ከምኡውን ሓድሽ ኪዳን ንባህርያን ኣፎምያ ዝተራድአና ዓና እውን ይራድአና ሊቃውንቲ እውን ይሕግዝ የማልድ ማለት እዩ ምክንያቱ ብሽሙ እግዚኣብሔር የመስግኑ ብሽሙ ታወት ቀርጾም ንጎይታ ስለ ዘመስግኑ ማለት እዩ ይበል ሊቃውንቲ ህፃን ህሩየ ፌማ ተዋነየ ምስ ለመልት እይር ወረማ ናይ መንፈስ ቅዱስ ናይ ሕሪ ዝኾነ መንፈስ ቅዱስ ናይ ሕሩይ ናይ ሰሓረየ ሕሪ ዝኾነ ናይ ሊቃውንቲ ልቢ ህፃን ምስቶም መላእክት ሃለቃታት እቶም በዓል ስልጣናት ኣብ ኢዮርን ኣብ ራማ ዝተሃለ ቦታ ይፃወት ማለት እዩ ንሽምዑ ህፃን ምስ ኩሉ ምስ ዓብየ ንኩሉ ምስ ኩሉ ዝቐርብ ማለት እዩ ሰብ ከዓ የቕርቦ ማለት በዓል ስልጣን እንተኾነ ዋን በዓል ስልጣን ምዛ ይፃወትና ይብል ስለዚ ቆልዓ ንኩሉ ቆልዓ ይፈቱ ቆልዓ ናይ ኩሉ ስለ ህፃናት ናይ ሕብረት እዮም ጎረቤት ይኹን ከይዶም ይፃወቱ ኣብዚ ደለይዎ ከይዶም ይፅበልዑ ከይዶም ይፃወቱ ምክንያቱ እዚ እዩ ናይ መንፈስ ቅዱስ ደቂ ስለ ዝኾነ ማለት እዩ ናይ እግዚአብሔር ደቂ ህፃናት ስለ ዝኾኑ ይትክልእዎም ለህፃናት ይምፅኡ ሃብየ ከም ዝበሎ ማለት እዩ እዚ ሽምዑ እዩ ወርቁ ከዓ ናይ ልቢ ሊቃውንት 24 ቅዱስ ናለ ብዜማ ናይ ቅዱስ ያሬድ ዝደረሶ 24 ሰብዓይ ናብ ሰማይ እናተው በአንቃይድዎ እናመስገኑ ጉረሮኦም ክሳብ ዝደረቕ ክሳብ ዝስሕል እናመስገኑ ምስ መላእክት ይመላለሱ ለ14 ሰዓት ማለት እዩ ይዓርጉ ይወርዱ ብፍልስፍና ብምስጋና ሰማይ ወይ ጽሖም ምድሪ ወይ ጽሖም ሰማይ ይጎብኙ እስክሳብ ጽርሐ ኣርያ ማለት እዩ እምነ ኩሉ ጥኦ ወእምነ ኩሉ ፍቱ
ስብሃት ህብስት ስባህ የክሮ ምስለ ፍቅሪ ወፅዮ ምነ ኩሉ ጦም ካብ ኩሉ ጥዑም እዩ ካብ ኩሉ ከዓ ዝተፈተወ እዩ መን እዩ ህብስት ስባህ የክሮ ምስለ ፍቅሪ ወፅዮ ናይ ኪሩቤል ምስጋና ህብስቲ ምስ ፍቅሪ ጨው ካብ ኩሉ ይጥዕም እዩ ካብ ኩሉ ከዓ ይፍተው እዩ ሽምዑ ዳቦ ማለት እዩ ሕምባሻ ዳቦ ብጨው ገይርካ ይጥዕም ብጣዕሚ ጥዑም ምግቢ እዩ ማለት እዩ ጨው እዩ ጨው ተዘይብል ማይ እዩ ዝብል ማለት እዩ ስለዚ ፃንቶም ውፅየው ለዓለም ተባሂሉ ጨው ዘጥዕም ማለት እዩ እመሰ ኮነ ለሳ ለመለሳ በምንት ያቀስምዎ ይብል ማለት እዩ ጨው ተዘይብል ተዘይመይቆረ ግን ብምንታይ የጥዕምዎ ከም ዝበሎ ማለት ስለዚ ብጨው እዩ ምግቢ ብዘይ ጨው ተኮይኑ ማይ ይብል ማለት እዩ ወርቁ ከዓ ምስጋና ምስ ፍቅሪ እዩ ቅዱስ ጳውሎስ ብዘይ ፍቅሪ ኩሉ ከንቱ እዩ ኢሉ ኩሉ ናይ መላእክቲ ቋንቋ እኳ ተፈለጥኹ ፍቅሪ ተዘይብለ ከንቱ እዩ ስለዚ ኣብ መላእክቲ ኣብ ምስጋና ኣብ ቤተ ክርስቲያን ኣብ ኩሉ ብዘይ ፍቅሪ ተኮይኑ ኣይኣርግን ዋጋ የብሉን ምስ ንንባዕልካ እናተባልዓካ ተኮይኑ ስለዚ ጥቕሚ የብሉ ስለዚ ፍቅሪ እናቀድም ኣለና ዝብል እዩ ጎይታ ፍቅሪ ስለዘምሃረና ማለት እዩ ንዝቀተልዎ ንዝጨፍጨፍዎ ንዝወቅዎ ንዝገረፍዎ ኣባ ስራ ኢሎም እሶም ብዘያሙ ይገብሩ ኢሉ ፍቅሪ ዘርኤና ስለዝኾነ ማለት እዩ ገብረ ማርያም ተባርከን ይርከበኒ ሙስና በመንፈቀ ሌሊት አቀርብ አኮን ቅኔ ቤት ያሬድ ዜና ይልዝካ ገብረ ማርያም ንዓይ ባርኸን ሕማቅ ኸይረክፈኒ ንዓይ ባርኸን ምክንያቱ ኣብ ፍርቂ ለይቲ ናይ ቅዱስ ያሬድ ቅኔ ዜና የቀርብ ኣለኹ እዮም እዚ ሽምዑ እንታይ እዩ ገብረ ማርያም ናይቲ ዋና ደብሪ አለቃ እዮም ማለት እዩ ንዖም ባርኸኒ ያው በረከት ኢኻ ተቀርብ ኩል ነገር ማለት እዩ ብመስቀል ተባሪኻ ኢኻ ተቀርብና ባርኸኒ ይብል ማለት እዩ ስለዚ ምዃኑ እንታይ እዩ ዜና የቀርብ ኣለኹ ዜና ናይ ሌት ዜና ናይ ቀትር ናይ 3 ሰዓት ዜና ኣሎ ስለዚ ናተፈላለየ ዜና ክህሊ ይኽእል እሞ ካቅርብ ስለ ዘለኹ ባርኸኒ ይበሃል ንሽምዑ ማለት ንወርቁ ከዓ ቅኔ ስለ ዘቅርብ ግዴታ ቡራኬ ካብ ኣበው ክንረክብ ኣለና ማለት እዩ ይመስል ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን